صحفة بريزيدنت تيغراي أب تحت قدر تمزابلتي وغنات وعيل اللهم بريزيدنت تيغراي أبتوان أبينيرو كنقرأكم من عالم لخاوي سلفي تغارو أب مغالة جمير اللهم أتي وفري كاب مغالة كساب جنيفا سويزرلاند زبط حيوم هاجراوي فتنا شامناي كفلي تجميرالهم أب تغراي زركبا مسلم دك نستيو تمحارو أب أكسوم كاب فتنا كم استخل كلاون تسميعالهم أزرابي كوميشن هاجراوي مخكر أب تغراي سراح نمجمار مس بريزيدنت جنرال تادس ورد تزراريبهم أتليت غلطي بورقا نبرتان غزاوتان بمزمات استخصص بعال بيتا تادله غبرمتن تمالي أب أديس أبام بخبير كم استدبدبن كم استوغعن زملاختو مسلتا تزرقح مولم بوليس أديس أبا دما أبز قداي مسرت بمقبار ملاشي بلام أب مونغو هاجرات أوروبا زيت لمده كسي تسمي علام أتن كلته أوروبيان هاجرات قربابو توخينن ننبعلن تخاسيسن علام بزعبازي أب لعلي بريزيدنت دونالد ترامب منغستي كلل كاليفورنيا كسي مسريتلهم بريزيدنت أمريكا دونالد ترامب نلعلاونت تهاجرن تخللن بمتحاس أب لعلينام إيد أتيو بمباليو تخصيص زلو بزعبا زيون كنقرأك منام سلام تاناي بصحكم كبرات فتوات تخطاتل تزيانات تግራይ هورايزن قندينا تحت زيانات نينا علاليناكم زلنا نمك تالكم نعدم حدشت تخطاتلتنا دما سبسكرايب لايك شير እንዳገበርኩም ስድራ ትግራይ هورايزن كنو زياناتنا تخطاتلهم ትግራይ هورايزن በአማራጺ አብ ቴሌግራም ፌስቡክ ከምውን ዋትስአፕ ክትረኽቧ ትኽእሉኹም بيت صحفة بريزيدنت تيغراي أب تحتي قطر تمزابلت وغنات وعيلم بحيلي نبيت صحفة بريزيدنت وقطات رملو زمررم تمزابلت وغنات على ملخاو وفري تصاوعيت مملاس تمزابلت تيغراي تجمير لهم توفري أب رئيس كتما تيغراي مغلا كساب بيت صحفة ودو حبرات حقرات كتما جنيفام زنقانق سلماو سلفيم لومي بوغعي جمير سلام أتي بسيفيل سلال محبرسو معراب تيغراي ستوهاد مصوعتهم انبي نحام شاكرمتي أب كيندام اين قصلن يأكل زبلج روح زحازيم لومي ربع نقوهو أب كتما مغلم زركب تمزابلت وغناتن نبرتن زتساتفلو معبلاو سلفي تخايدم سلفنياتات منغست فيدرال يخون منغست غيزياو ممحدار تيغراين محبرسو بعالم سقاي تمزابلت تيغراي سميعم يأكليلهم ناب مربتنا يملسنا ورد حيلتا دما كاب غزاتنا يوصو إلهم صويعم اتم سلفنياتات ابو موداتا نبيت صحفة بريزيدنت تيغراي توغعيزم معصو دفيهم بمئتاو اتي سقايمون مكرؤمن زرعايو كينوم حمشاي كرمتي اب دكان اين خربني نايلوم دمصو مسميع مالام بريزيدنت تادس ورده كاب نغو جميرو كزراربوم اتم تمزابلتي صبيو انتو عالم انتخونه اتي بريزيدنت نابيت صحفتهم كساب مسح ساعات كم زياتو تغليصوم جنرال تادس ابزيلو اليوم اتم تمزابلت وغنات ناب بيت صحفتهم بحيل دوفيوم اتيوم اتم ناب مربتنا ملسنا زبل تمزابلتي معراب تيغراي طرعان كقربم بسلفي نابيت صحفت جنرال تادس ورده كاب نغو ساعات كلته جميرم يوم سلفي مكاد جميرم اتم اب مقاله كاب زركبو نايت مزابلتي كامبتات زموصو تمزابلتي هصاونتن اديتاتن يموتنالهم ريساتاتن داغوصرنا اين برينام ياكليلهم زي تغبر مصبعاتات اين دلن زبل ጭርሑ الناس معز وعلو اتم سلفنياتات جنرال تادس وردم قرص زبل ملسي كبنام انت زي خوين ግን ነቲ قصريم لقيقنا اين وصنينا يميلهم
ፕሬዚደንት ታደሰ ወረደ አንጊሁ ሃገራዊ ፈተና ሻምናይ ክፍሊ ከፊቱ ነቲ ፈተና ብዕሊ ጀሚሮሎም ብኻልእ ገጽ ድማ ሃገራዊ ፈተና ሻምናይ ክፍሊ ሎሚ ዝተጀመረ ኮይኖም ተምሃሮ ሙስሊም ደቂ ኣንስትዮ ኣክሱም ቦኺረን ተባሂሎም ፍልፍላት ሓበሬታም ብምኽንያት ሕጃብ ናብ ቤት ትምህርቲ ከይኣትዋ ዝብል ዝተኸልከላ ተምሃሮ ሙስሊም ከተማ ኣክሱም ኣብ መወዳእታ ድማ ሃገራዊ ፈተናም ኣምሊጥዎነሎም ብስንኪ ምኽዳን ሕጃብ 20 ሙስሊም ኣንስትዮም ተምሃሮ ፈተና ሻምናይ ክፍሊ ተኸልኪለን ክብልዮም ሙስሊም ነበርቲ ከተማ ኣክሱም ገሊጾም ዘሎም ንፈተና ዝተመዝገቡ ሚእታዊት ይፍተነሎም እቲ ዝተለመደን ሓሶትን እዩ ብምባል ድማ ቤት ጽሕፈት ትምህርቲ ኣክሱም ነቲ ክሲ ነጺጎሎም ሙስሊም ነበርቲ ከተማ ኣክሱም ሎሚ ሶኒ 4 2017 ዓ.ም ኣብ ዝተጀመረ ብሄራዊ ፈተና ሻምናይ ክፍሊ 20 ተምሃሮ ሕጃብ ጌርክን ኣይትፍተናን ተባሂለን ተባሪረን ኣለዋም እተን 20 ሙስሊም ተምሃሮ ካብ ኣብያተ ትምህርቲ ኣብ ረሃዋ ጽባህን ክንደያን እየን ተባሪረን ክብሉ ወሲኾም እቶም ነበርቲ ገሊጾም ንርእይቶ እቶም ነበርቲ መሰረት ብምግባር ናብ ቤት ጽሕፈት ትምህርቲ ከተማ ኣክሱም ሓበሬታ ዝሓተተ ቲግባህ ኢትዮጵያ እቲ ሓበሬታ ጉጉይን ዝተለመደ ጸለምን ሓሶት እዩ ብምባል መልሲ ሂቦሎም ዝተፈለየ ነገር የለን ንፈተና ዝተመዝገቡ 1360 ተምሃሮም ኩሎም ሚድያን ወከልቲ ወለድ ተምሃሮን ኣብ ዝተረኸብሎም ጀሚሮም እቲ ዝውረ ዘሎ ድማ ዝተለመደ ናይ ፈጠራ ሓሶትን እዮም ክብልዮም ቤት ጽሕፈት ትምህርቲ ከተማ ኣክሱም ገሊጾም ኮሚሽን ሃገራዊ ምክክር ኣብ ትግራይ ንቅድሚት ንምስጓም ዘኽእል ምስ ፕሬዚደንት ጀነራል ታደሰ ወረደ ከም ዝተዘራረበ ፍሊጠሎም ኣብ ትግራይ ኣጀንዳ ንምእካብ ዝካየድ ናይ ምክክር ምዕራፍ ክሳብ 30 ሓምለም 2017 ዓ.ም ምዝዛም መደብ ሒዙ ከም ዝወፀም እቲ ኮሚሽን ገሊጾሎም ዋና ኮሚሽነር እቲ ሃገራዊ ምክክር መስፍን ኣርያ ንጋዜጣ ሪፖርተር ኣብ ዝሃቦ ቃል ኮሚሽኖም ምስ ፕሬዚደንት ጊዜያዊ ምምሕዳር ሌተናል ጀነራል ታደሰ ወረደ ከምኡን ካልኦት ዝምልከቶም ኣካላት ብምዝራብ እቲ ኮሚሽን መረፃ ተሳተፍቲ ወረዳን ክልልን ከምኡን ምትእኻብ ኣጀንዳ ኣብ ክልል ትግራይ ክሳብ ሓምለ 30 2017 ክካየድ ከም ዝኽእል ተዛሪቦም ካብ 22 ጉንበት ክሳብ 24 ጉንበት 2017 ኣብ ኣዲስ ኣበባ ኣብ ዝተኻየደ ምዕራፍ ምክክር ኣጀንዳ ፌደራል ትካላት ማሕበራትን መራሕቲ እቲ ኮሚሽን ምስ ፕሬዚደንት ጊዜያዊ ምምሕዳር ጀነራል ታደሰ ወረደ ከምኡን ዝምልከቶም ውድባት ንፈለማ እዋን ሃናፅን ኣሳታፍን ዘተ ኣካይዶም እዮም ኢሎም ብዘይ ተሳትፎ ክልል ትግራይ ኣሳታፍን ንኹሉ ዝሓቅፍ ሃገራዊ ዘተም ክግበር ኣይክእልን ዝበለ ዋና ኮሚሽነር እቲ ሃገራዊ ምክክር መስፍን ኣርያም እቲ ኮሚሽን ብዝምልከት ምትእማን ንምፍጣር ቀዲምካ ምስ ኣመራርሓ ምርኻብ ከም ዘድልም ህዝቢ ነቲ ምክክር ክዳሎ ዝኽእለሉ ቅድመ ኩነት ብዝምልከት ዝርዝር ዘተም ከም ዘካይድ ገሊጾም እቲ ዋና ኮሚሽነር ኣብ ተማሳሊ ቃለ መሕትት ቅድሚ 15 መዓልቲ ዕድመ ንፖለቲካዊ ውድባት ትግራይ ክቐርብ እንከሎም ህወሓት እውን ተዓዲሙ ከም ዝነበረ ይጠቂሶም ካብ ህወሓት ዝመፀ መልሲ ግን ቅድሚቲ ምምክኻር ብዛዕባ ኣተግባብራ ስምምዕነት ፕሪቶርያ ምዝታይ ኣገዳሲ እዩ ዝብል መልሲ ከም ዝሃቡ እዩ ገሊጾም ንኣትሌት ገለቴ ቡርቃን ንብረታን ገዛውታን ብምዝማት ዝተኸሰሰ በዓል ቤታ ታደለ ገብረመድህን ዝበሃል ኣብ ትሕቲ ቁፅር ከም ዝወዓለ ተገሊጾም ትማሊ ኣብ ማሕበራዊ ሚድያ እቲ ውልቀ ሰብ ብሓይሊ ተወቂዑን ቆስልን ኣብ መኪኑ ምስ ሽጉጡ ተታሒዙ ዘርእም ፎቶታት ተዘርጊሖም እቲ ውልቀ ሰብ ብሕጊ ክትሓዝን ብኣግባቡ ክምርመርን እናተገበም ብናይ ዕስለ ፍርዲ ናብ ሕግን ከይቕረበም ከይተፈረደን ክውቃዕ ምርኣይ ኣብታ ሃገር ዘሎ ስርዓት ኣልበኝነት ዘርኢ እዩ ተባሂሉ ድማ ኣዘራራቢ ኮይኑ ዘሎም እንተኾነ ግና ፖሊስ ኣዲስ ኣበባ ኣይወዓልክዎን ክብል ምላሽ ሂቦም ኣይተኣሰረን ኣብ ትሕቲ ቁፅሪ ፖሊስ እውን ኣይወዓልን ክብል እዩ ፖሊስ ኣዲስ ኣበባ ፍሊጡ ዘሎም ኣትሌት ገለቴ ቡርቃ ኣብ ዝቐረበ እዋን 10 ገዛውትን 4 መኻይን ብበዓልቲ ቤታም ነበርተ ሸይጠን ብምባል ፍትሒ ክትሓትት ተራእያ ፌደሬሽን ኣትሌቲክስ ኢትዮጵያ እውን ትማሊ ኣብ ዘውፅኦ መግለፂ ነታ ኣትሌት ኣብ ጉዳይ ፍትሒ ክወሃባ ዝፀውዕ ምዃኑ ይፍለጥ እዩ ጉዳይ ታ ኣትሌት ንብዙሓት ዘቆጥዑ ኮይኖም ኣብ ማሕበራዊ መራኸቢታት ብሰፊሑ ይዝርጋሕሎም ፍትሒ ንዓይ ኢላም ኣዘራራቢ ብዙሓት ኮይኖም እዚ ከምዚ ኢሎም ከሎ ካብ ትማሊ ምሸት ጀሚሮም ሰብኣይ ኣትሌት ገለቴ ቡርቃ ታደለ ገብረመድህን ብፖሊስ ኣዲስ ኣበባ ኣብ ትሕቲ ቀይዲ ኣትዩ ዝብል ሓበሬታ ኣብ ማሕበራዊ መራኸቢታት ብሰፊሑ ተዘርጊሖም በዓል ቤት ኣትሌት ገለታ ቡርቃ ብፖሊስ ተታሒዙ ዝብል ሕቶ ዝተላዒሉ ኮይኖም ቲግቫህ ኢትዮጵያ ኣቶ ታደለ ገብረመድህን ኣብ ትሕቲ ቁፅር ፖሊስ ምህላው ሓቂ ድዩ ብምባል ንኮሚሽን ፖሊስ ኣዲስ ኣበባ ከም ዝሓተተ ይገልጽ እሞም ዳይሬክተር ርክብ ህዝቢ ኮሚሽን ኮማንደር ማርቆስ ታደሰም ብዙሕ ሰብ ይዛረበሎም ፖሊስ ኣይሓዞን እቲ ውልቀ ሰብ የለን ንሕና ኣይሓዝናይን ክብል ሓፂር መልሲ ሂቦም እቲ ሰብ ከም ዘይተኣሰረን ናይ ሓሶት ሓበሬታ ከም ዝኾነን ዝገለጸ ኮማንደር ማርቆስ ኣይተኣሰረን ኣብ ትሕቲ ቁፅሪ ፖሊስ ኣይርከብን ክብል ንቲግቫህ ኢትዮጵያ ተዛሪቦም ኣብ ክልተ ምዕቡላት ሃገራት ኣውሮፓ ዘይተለመደ ክሲ ኣጋጢሞሎም
ሆላንድ ንጎረቤታ ቤልጅየም ንፋስ ሰሪቃ ክትብል ከም ዝኸሰሰታ ተገሊጾም ጠንቄት ክሲ ቤልጅየም ምስቲ ካብ ሰሜናዊ ባሕሪ ናብ ሆላንድ ዝነፍስ ንፋስ ዝመሳሰል ተርባይናት ንፋስ ምትካላ ሲዒብ እዮም ዋና ካይድ ስራሕትን በያ ኩነታት ኣየር ሆላንድ ሬምኮ ቭሪደልበርግ ቤልጅየም ኣብ ቅድሚ ሆላንድ ተርባይን ስለ ዝተኸለት ሆላንድ ክትረኽቦ ዝግባእ 3 ሚእታዊ ሓይሊ ንፋስ ተዘሚታይሉ እቲ ዋና ካይድ ስራሕ ኣብ መግለጺኦም መጽናዕታት ከም ዘመላኽትዎ ብድሕሪ ተርባይናት ንፋስ ዘሎ ፍጥነት ጸቕጥን ብዓብዩ ከም ዝነኪ ገሊጾም ብሪጀልበርግ እዚ ኩነታት ኣብ መንጎ ሃገራት ግጭት ንምክልኻል ዝሓሸም ዝተዋደደ ኣገባብ ምኽታል ከም ዘድልዩ ኣስሚሮሎም ዞባ ሰሜናዊ ባሕሪ ብፍላይ ንመመንጨዊ ሓይሊ ንፋስ ዝምቹ ምዃኑን ኣብ መጻኢ ብዙሓት ተርባይናት ክትህሉን ከም ዝኽእሉን ኣስሚሮሎም ስርቂ ኣየር ናብ ግጭት ከይሰጋግርን ኩናት ከየበግስን ብሓባር ምስራሕ ኣገዳሲ እዩ ክብል እዩ ኣስሚሮሎም መንግስቲ ግዛኣት ካሊፎርኒያ ኣብ ልዕሊ ፕሬዚደንት ዶናልድ ትራምፕ ክሲ መስሪቶም ምምሕዳርታ ግዛኣት ፕሬዚደንት ትራምፕ ኣብ ሎስ አንጀለስ ፌደራላዊ ሰራዊት ብምውፋር ሕገ መንግስቲ ኣሜሪካን ስልጣን እታ ግዛኣትን ጥሒሱ ክብል 22 ገጻት ዝሓዘ ክሲ ከም ዘቕረበ ተገሊጹ እቲ ክሲ ፕሬዚደንት ኣሜሪካ ካብ መንግስቲ ካሊፎርኒያም ሕጋዊ ፍቃድ ከይረኸበ ኣባላት ሃገራዊ ሓለዋ ምውፋሮም ንሕገ መንግስቲ ተሃገር ዝጥሕስ ምዃኑ ዝገልጽ ኮይኖም ካሊፎርኒያ ኣብ ትሕቲ ቁጽር ኣመሓዳሪ ካርቢ ንውሶም ክትኣትን ጸውዖም بمسرة التكسي ترامب نتي بسنبت استخايد تقامم نهجرا وحلوان موفار ممنزع سلطان قبل تغيسوم انتخنجن اتي ابتا معالتي استخايد تقامم باخبر تحقي كاليفورنيا بغلو كقواصر يخل نيريو كبيم اتي مراحي كل كاليفورنيا غليزوم تقام امريكا بزي فقاد فيدرال منغسي هجرا وحلوان هب غزاتاتا موفار زخل كل مخانو زتقاس كسي وسيهم محدارن ديمقراسن هاجرنام بوتادراو حيل زيكونس بسيفيل زمرحي قبل وسيخ غليزوم وانا عقب حقي كاليفورنيا بوبه بونتام منغست فيدرال قدم حزي كم ترامب حدا غزت رايو ايدو اتيلم ابوان بريزيدنت ريتشارد نيكسون ابوان بريزيدنت نسرحتنيات بوستا دحي زغاطم نعبيم سرحتنيات بوستام نتي غزات كيتوكس منغست فيدرال متتاو بمذكار ترامب دحر 1965 كاب امحداري كاليفورنيا فقاد كيرخبم كم زعين سلطان زتقم ناي مجمرتام بريزيدنت يلوم እዚ ከም ዝልም ከሎ ትራምፕ ንምንታይን ሃገራዊ ሓልዋ ናብ ካሊፎርኒያ ከም ዝለኣኾ ብምግላጽ ሎስ አንጀለስ ቅድሚ ምንዳዳም ንምክልኻል እዩ ክብል እዩ መልሲ ሂቡም ክብራትን ፍትዋትን ተኸታተልቲ ዜናታትና እዚ ሰዓት ዘተኣኻኽቡ ናይ መሓደሽቲ ምዕባለታትን እዋናዊ ዜናታትን ዛዚምና ኣለና ንሰናይ ምክትታልኩም ነመስግን ሰላም